ازي راديو سنيت إيرتراويانيو راديو سنيت إيرتراويان بحالة دليت فتحي إيرتراويان كاب دياسبورا زفنو ناي راديو مدبيو راديو سنيت اب إيرترا فتحن منقاس حزبታት ኤርትራ በማዕረ ተኸባቢርና ንነብረላ ሃገር ክትከውን ዓማጺና ሰዓት ግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን ህዝቢ ኤርትራ ወናን ኩሉ ጸጋታት ሃገርና ክንከውን መታን ሎሙን ከም ቀደም ብስኒትን ሓድነትን ብውሽጥን ብደገን ኮይና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ حقኛ ሓበሬታታት ናብ ህዝቢ ዘቅርብ በሓጢር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነው እዩ ሬድዮ ስኒት ኩሉ ግዜ ቀዳም ባቆጣጠራ ኤርትራ ካብ ሰዓት 8 ንጎስ ካብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢያን ዝፍኖ ናይ ሬድዮ ፈነው እዩ سلام مابرحقون قربان كونكم فنور ديسنيت كتاتلو سمعتنا خميت غنيوم لو مقدام عسران سلسان حدار قلتشن عصر تجعتن دالنا مدباتنا جميرنا اكسام زازم سانا خدسنحو بغبرنا الدم قدام نزلنا تحسو قلنا ليكم فلما عبيت في الساميتات ابسو منزين كتسيلو بإسياس من راح من قصة إرترا حقنيا رقاحتات من قصة يمالو ديوزبل حتتا عم مجرشا قطع حزبين بزقات مما سرتي إرتراويان عم من دفران قبابيان طعم زيما أكال مدباتنا يم سناي مكتتال سلام زخبركم سمعت راديو سنيت إرترا كما يتغنيو إزي وتر قدام زقربلكم سومناوي فتصاميتاتيو فلما بارستات كنجمر قال مساجد من دفرا ناي صلاة الجمعة خطبة مقبار تخل كيلوم جنبار إيه ودق منجستي إثيوبيا وهود بارتين من مسرات تسماميعو أرستات زيناكم كتكاتاتلو تسانيحكم زرزراتو يغتسل مساجد من دفرا ناي صلاة الجمعة خطبة مقبار تخل كيلوم ناي عفنا جاكان مسارحيتات باتاتات سليا سرعتي سياس عبرس تسألمات شفان قص ماسكيرا استقول بابو ليتي قدام تشعات حدار كلتشحن 19 استاد ساعات 11 كاب أبايتي من دفرا بحدو فري إسران سلستن سلماويان زيغاتات كاب مدق أسيوم أبرابيروم ترقاب بزي بلين مكاين نابزي تفلت أبوتا كم زوسدوهم ومنات من شتات جنبار هاجراو دحنة إرترا حبيروم إتوم شوي تباتات سليا نتوم بسمبادة كابدك أسوم زبرابرو أبالات قدايات سدرابيتات بحم كيبلون قالون كيوتون ليتي تسألمات بافوموز كم زهددوهم إتوم زتتقسو من شتات بتوسخ حبيروم أبرسي خا جمعة 14 حدار كلتشحن 19 مكوننات ستة نقل إمامات مساجد قدمي صلاة جمعة أب مساجدهم مسيومهم نفس وقفهم لومي خطبة الجمعة كي تقبروا إلهم كم زعززوا من بو مسرت صلاة الجمعة بزي خطبة كم سجدون ومنات من شتات جنبار هاجراو دحنة إرترا قليصهم جنبار إيه ودق منجستي إثيوبيا وهود بارتن من مسرات تسماميعو منجستي إثيوبيا نتناي 4 ودبات حدا كوينن زقومو منجستي إيه ودق زتصارر وهود بارتي زبل ناي حبار بوليتيكا ودبن مسرات بعلت 16 حدار كلتشحن 19 تسماميعو كابزوم قومتي 4 ودبات ودب حوحات بتقاومو وصيو
ንክልል ትግራይ ዝመርሕ ዘሎ ሕወሓት ኣብዚ ውህድ ፓርቲ ብዘይ ምስምምዑ ውሳኒኡ እንታይ ክኸም ዝኸውን እኳ እንተዘይተፈልጠ ትግራይ ክትንጸል ከም እትኽእል ኣብ ማሕበራዊ ሚድያ ብዙሕ ትሕምትሕም ቀኒሎ ዝኸበርኩም ተኸታተልቲ ዜናታት ኣብዚ ፍጸም ምስ ዝተረፉ መደባትና ናሕርገኩም ሰላም بإسياس زمرح منجستي إرترا حقا يا رقوحيتات منجستي زمالق ديو عب إرترا زلو منجستي كاب جنبوت شهند شعة ميتن 9 جميرو كم حقاون لأولاون منجستن هاجرن إرترا خوينو بود بحبرات هاجرات تقبالنت رغيبو إز بانديران منجستن كالق حدا هاجره مالت ستيت وي دولة خمال أوزقباء تكالات زمالئن زتفلتن كوينو يسرحالو حزب إرترا دما دحرتني 10 عامتات قالسن 30 خبزن دحروت عامتات دما اب دماوي برتاو قونصي زحلفن مسواتي أشحات بلوصات دقو غفيلو ناي مጨረሻ تعاويتو ناصنتون لولاونتن مجباطو فرص اماصعرون مسواتون ينيرو يخون امبر اتاستات 5.6 مليون زبصح حزب إرترا ابز وانزي نزناصنتن لولاونتن بغبو كستماقرون اب لولاويتن ناصان حاران زخونت هاجرو كنبر ايتعدلن حزبنا اب كبيت بوليتيكاوي قطباوي محبراوي ባህላውን ስነ አምራውን ጸቅጥን ጭቆናን ይሳቀሎ ሕማቅ ዕድል ኮይኑ ድማ ሃገርና ናብ ብርሰትን ጥፋትን ገጻ ትንህራላ ብሰረዝ ድማ ኤርትራ ሎሚ ምስተን ኣብ ደማው ወግእ ሓድሕድን ካልእ ማሕበራውን ባህርያውን ሽግራት ዘለወን ከም በዓል ሶርያ ኢራቅ ሶማሊያ ኣፍጋኒስታንን ካልኦትን ዝኣመሰለ ሃገራት ተሰሪዓ ብዋሕዚ ስደተኛታታ እትልል ሃገር ኮይናላ እዚ أزيو زحزنن زسقرقرن كنتاتيو مبغسيو وي طنقو نمللاي عميق أكاديمياون بوليتيكاون فلطت وي مرمر زدليو يكونن مبغسيو اتب إرترا زلو بولك أملاخي إسياس أفورقي زمرح سرعت مخانو زي مات حقيو أب حدا كاب زحلفو صحفاتنا بزعبا انتاينت سلفي وي ودب حزباو جنبار ديمقراسن فتحن تنتينا دحر مرأي እዚ ተካለዚ ብስምጥ ራይ ዝነጥፍ ውልቃዊ መሳለጢ ወይ መጋበርያ መላኽ ምዃኑ ርኢና ነርና ሎሚ ድማ እቲ በኤርትራ ዘሎ ስርዓት ማለት ንመንግስታዊ ትካልን ነቲ ሃገረ ኣቆይሙ ዘሎ ትካልን ብሓቂ መንግስቲ ኮይኑ ብቕዓትን መምዘኒታትን መንግስቲ ወላ በተስተሓተ መልክዑ የማልእ ድዩ ንዝብል ሕቶ ክንደስሲና ፈለማ ከም መእተዊ ትርጉም ኣምር መንግስቲ ንርአ ኣብ ዝርእስትና እቲ ሃገረ ዝብል ማለት ستيت ወይ ዶላ ዝትርጉሙ ቃል ነዝናይ ሎሚ ጽሑፍና በቀጥታ ዝምልከት ስለዘይኮነ ነትኽፍጠር ዝኽእል ምድንጋር ንምውጋድ ጥራይ ዝኣክል ትርጉሙን ትሕዝቱኡን ጠቂስናን ሓልፎ ኢና እዚ ሃገረ ዝብል ቃል ወይ ኣምር ንመንግስቲ ማለት ምምሕዳር ወይ ጋቨርንመንት ንህዝቢ መሬትን ልኡላውነትን ዘጣምር ሰፊሕን ረቂቕን ኣምር እዩ ብቋንቋ ትግርኛ ሃገረ ተባሂሉ ይጥቀስ እዩ ንኣብነት ሃገረ ኤርትራ ወይ the state of Eritrea ኣብ ቋንቋ ትግርኛ ተዋሂብዎ ዘሎ ትርጉም ወይ ስያመ ምስቲ ሃገር ዝብል ማለት country ወይ nation ስለዝመሳሰል እንሓንሳ ይደናገር እኳ እንተኾነ ከም ቃልን ኣምርን ግን ዝተፈላለዩ እዮም ኣብ ቀጻሊ እዋናት ክኢላታት ቋንቋ ዝሓሸ ስም ወይ መግለጺ ክህብዎ ንትስፎ ንመንግስትን ንሃገረን ወይ ደውላን ዝፈልዮም ድማ መንግስቲ ሕውስዋስ ናይ ሰባትን ነገራዊ ትካላትን ክኸውን እንከሎ እቲ ካልኣይ ግን ረቂቕን ስፍሕ ዝበለን ማሕበራውን ፖለቲካውን ኣምር ምዃኑ እዩ ኣብቲ ቀንዲ ዛዕባና ንምምላስ መንግስቲ ክበሃል እንከሎ ነዊሕ ታሪኻዊ ጉዕዞን ኣመለኻኽታን መልክዓትን ቅርጽታትን ዘለዎ እዩ እቲ መሰረታዊ መግለጺኡ መንግስቲ ማለት ንሓደ ዝተወደበኮም ወይ ህዝቢ ዋላ እውን ነቲ ሃገረ ወይ ስቴት ዝበሃል ዘመሓድር ጉጅለ ወይ ስርዓት ወይ ውድባውን ፖለቲካውን ፖሊሲታት ዝተግብር መሳለጥያ ወይ ሜካኒዝም እዩ ብልሙድ ሰለስተ ክፋላት ፈጻሚ
ሓጋግም ፈራድን ዝበሃሉ ኣካላት ይሓቁፍ እዚኣቶም ዝተፈላለዩ ዝተመጣጠኑን ንሓድሕድ ዝቆጻጸሩን ዝተሓላለውን ወይ ቼክ ኤንድ ባላንስ ዘለዎም እዮም እዚ ምፍልላይን ማዕረ ስልጣንን ነቲ ዲሞክራሲያውን ህዝባውን መዳይ ናይቲ መንግስቲ ዘውሕስ ምዃኑ ምግንዛብ ኣገዳሲ እዩ ኣብ ዓለም ብዝተፈላለዩ ደረጃታት ዲሞክራሲያውን ጨኮንትን ፖሊሲታት ዘተግብሩ ተባሂሎም ዝከፋፈሉ ልዕሊ 200 ናጻን ሃገራውያንን መንግስታት ኣለዉ ዓይነታት መንግስቲ ብዙሓት ኮይኖም ከም ዲሞክራሲያዊ ምልካዊ ምልከው ሕዳን ሃይማኖታዊ ወዘተ ይጥቀሱ ከም ዓይነት ድማ ሊበርያን ወይ ሕሉፍ ናጽነት በአንጻሩ ድማ ፋሉልነት ዝበሃሉን ኣለዉ መንግስቲ ብፍላይ ከዓ እቲ ኣብ ስልጡን ዓለምና ብዝያዳ ኣሜሪካ ኤውሮጳን ሃገራት ኤስያን ገለ ውሕዳት ሃገራት ኣፍሪቃን ካልእን ዝረአ ዓይነት ብቕዋም ተማእዚዙን ንሕግታት መምርሒታቱ ብጥብቂ ኣኽቢሩን ግዝኣት ሕግን ግልውጽነትን ተሓታትነትን ኣማእዚኑ ዝኸይድ እዩ በዓለም ደረጃ ዘመናዊ ዲሞክራሲያዊ ኣካይዳ መንግስቲ ናይ ኣሽሓት ዓመታት ታሪኽ ዘለዎን ንምርግግኡ ድማ ነዊሕ ቃልስን ረጽምን እንሓንሳቡን ደም ዝተኸፍለሉ መስርሕ እዩ ኣብ ታሪኽ መንግስታዊ ብምሕዳር ብመልክዕ ንግስነት ከም ብኣምላኽ ዝተዋህበ ዲቫይን ተገይሩ ዝረአን በአንጻሩ ኣብ ሙሉእ ዲሞክራሲያዊ ተሳታፍነት ህዝቢ ዝኣምኑን ኮይኖም ክቕጽሉ ተራእዮም እቲ ካልእ መልክዓቱ ኣብ ቅርጽን ኣወዳድብኡን ዝተፈላለየ ይኸውን ኣዝዩ ምእኩል ወይ ኣብ ሓደ ጥርኑፍ ማእከላይ መንግስቲ ዝመሓደር ኣሃዱኣዊ ወይ ዩኒታሪ ከም ናይ በዓል ብሪጣንያ ኖርዌይ ደቡብ ኣፍሪቃን ወዘተ ኣሎ እቲ ካልኣይ ዓይነት ናይ ብዙሓት ኣካላት ከም ኣውራጃ ዞባ ክልል ወይ ካልእ ናይ ሓደ ሃገር ወይ ሃገራት ፍቶታዊ ጥርናፈ ዝሓዘ ኣካይዳ ኮይኑ ፌደራላዊ ወይ ፌደራል ኢልካ ይምቀል እቲ ማእከላይ መንግስቲ ንኸም ባጤራ ሰራዊትን ናይ ወፃኢ ዝምድናን ዝኣመሰሉ ዓበይቲ ጉዳያት ክቆጻጸርን ከሎ እቲ ዝተረፈ ምሕደራ ግን ንነፍሲ ወከፍ ፌደሬሽን ዝቖመት ኣካል ኣውራጃ ዞባ ወይ ክልል ዝምልከት ይኸውን ናይ ዝኣብነት ኣብ ሕቡራት መንግስታት ኣሜሪካ ጀርመን ናይጀርያ ህንድን ወዘተን ይስራሓሉ ካልእ መልክዓት መንግስቲ ከም ሙሉእ ስልጣን ዘለዎ ንግስነታዊ ወይ ሞናርኪ ወይ ሪፑብሊክ ማለት ዝተፈላለዩ ሰልፍታት ብምርጫ ዝወዳደሩሉ እዩ ኣብዚ ቅዋማዊ ንግስነት ዝበሃል ብንጉስ ወይ ንግስቲ ዝምራሕ ግን ከዓ ዲሞክራሲያዊ ባይታዊ ኣካይዳ መንግስቲ ዝኽተል ኮይኑ እቲ ንጉስ ስማዊ ስልጣን ጥራይ ዘለዎ እዚ ማለት ናይ ጽምብላውን ፕሮቶኮላውን ዕማማት መንግስቲ ጥራይ ዝሰርሕ ዝኾነ ፖለቲካዊ ስልጣን ዘይብሉ እዩ እቲ ስልጣን ኣብ ኢድ ብቐዳማይ ሚኒስተር ዝቐውም ባይታዊ መንግስቲ ብምዃኑን እዚ ዓይነት ንግስነት ካብቲ ሙሉእ ስልጣን ዘለዎ ንግስነት ዝተፈለየ እዩ ኣብዚ ክርሳዕ ዘይብሉ ብፍላይ ኣብቲ ዲሞክራሲያዊ ወይ ሪፓብሊካዊ ዝባህሪኡ ስርዓት ብዘይካዞም ዝተጠቕሱ ሰለስተ ኣካላት መንግስቲ ካልኦት ኣገደስቲ ባእታታት ከም ዘለዉ እዩ እዚኣቶም ከም ናጻ ፕረስ ናጻ ህዝባውን ሲቪካውን ማሕበራት ፖለቲካዊ ሰልፍታትን ካልእን ኮይኖም ውሕስነትን ዓንድን ናይቲ መንግስታዊ መሳርዕ ኣብ መልኪ ወይ ካልእ ዓይነት ጸቕጥን ብሕትውና ንኸይእቶ ዝሕግዙ ተወሰኽቲ ውሕስነታት እዮም ነዚ ድሕሪ ምርኣይና ኣብ ኤርትራ ዘሎ መንግስቲ ብኩሉ መዐቀኒታት ናይ መንግስቲ ፕሬዚደንታዊ ይኹን ባይታዊ ወይ ካልእ ዓይነታት መንግስቲ ፍጹም ዘማልእ ኣይኮነን ነቲ ስም ስለ ዝለበሰን ሰራዊትን ፖሊስን ስማዊ ሚኒስትሪታት ፕሬዚደንት ኤምባሲታት ካልእ ብምውናን ጥራይ ከደናግረና ወይ ከዘናግዓና ይግባእን ኤርትራ ቅዋም ግዝኣት ሕጊ ናይ ስልጣን ምክፍፋል ናጻ ፕረስ ናጻ ቤት ፍርዲ ድሕሪ 2000 ዓመተ ምህረት ድማ ወላት ስማዊ ሃገራዊ ባይቶ ዘይብላ ኣብ ናይ መበል 21 ዘመን ዓለምና ንኽትኣምኑ ዘሸግር ድንቅን ዘይንቡርን ዝኾነ ብሓደ ውልቀ ሰብን ጉጅሉን ዝካየድ ስርዓት ዘለዎ ሃገር እያ ፍትሒ ጎዲሉ ህዝባ ኣብ ስቓይን ደልሃመትን ኣሎ ሳዕቤኑ ድማ ናብ ጥፍኣትን ብርሰትን ምምራሽ እዩ ካቢነ ሚኒስተራት ኤርትራ ብስማውያን ሚኒስተራት ተመሪሑ ይሃሉ ዳኣምበር ውልቀ መላኺ ኢሳያስ ብድርብራብ መርበባትን ኣሰራርሓን ከሙይንትኡ ይዝውረን ንፍሉጣት መንግስታዊ መሳርዕን መሳለጥያታቱን ከም ሰራዊት ፖሊስን ጸጥታን ኣብያተ ፍርድን ፋይናንሳውን ካልእን ትካላት ኤርትራ ከም ናይ ውልቁ ወይ ብሕታዊ ንብረቱ ዘንቀሳቕሰላን ዝዕንድረላን እትሕፍርን እተጉህን ሃገር ኮይናላ ሚኒስትሪታት ስሩዕ ዓመታዊ ባጀት የብለንን
ሚኒስተራት ኮነ ካልኦት ሓለፍቲ ዝኾነ ንጹር ብሕግዝ ተሓንጸጸ ስልጣን ሓላፍነትን ተሓታትነትን መደብ ስራሕን የብሎምን እዚ ጥራይ ዘይኮነ ካብ ላዕሊ ቤት ጽሕፈት ፕሬዚደንት ዝመጽእ ድሌት ዝውክል ንሃገር ዘየርብሕን ዘየድልን መምርሒታት በቃል ወይ ብጽሑፍ ዘኽብሩን ዘተግብሩን ምእዙዛት መሳርሕታት እዮም እዚ ኣብ ናይ ውልቀ ሰባት በቕዓት ወይ ዘይበቕዓት ድሌት ዓቕሚ ወይ ተመክሮ ዝምርኮስ ኣይኮነን ምኽንያቱ ኤርትራ ኣብ ውሽጢ ሃገር ኮነ ወጻኢ ካብ ግዜ ገድልት ሒዙን ድሕሪኡን ዝፈረዩ ብዙሓት ብቑዓት ዝኾኑ ምሁራትን ክኢላታትን ኣለውዋ ስለዚ ኤርትራና ብተወፋይነት ክሰርሕ ዝኽእል ዓቕሚ ሰብ ኣይሰኣነትን ግን ብሰንኪ ምልካዊ ኣካይዳ ንሃገር ክሰርሑ ዕድል ኣይረኸቡን ውልቀ መላኺ ኢሳያስ ኮነይሉ ካብ ፈለማ ናጽነት ብዘተኣታተውን ዘስረጾን ኣካይዳ ኤርትራ ሓያላትን ብቑዓትን ትካላትን ትካላዊ ኣሰራርሓን የብላን ኣብዚ ሕጋዊ ተሓታትነት ዝኽተል ግሉጽ ኣካይዳ ንኸይህልዋ ጽዒሩሉን ሰሪሕሉን እዩ ንሰንሰለት ስልጣን ዕማማት ሚኒስትሪታት ኮነ ካልኦት ትካላት ይጥሕስ ኣብ ክንዲ ምስቲ ዝምልከቶ ላዕለዋይ ሓላፊ ሚኒስተር ኮነ ካልእ ዝራኸብን ዝዋሰአን ምስ ካልኦት ጽፍሕታት ክሳብ ተራ ታሕተወት ኣካላት ብምርኻብ ይንቀሳቐስን ዘድልዮ መደባት ይትግብርን ንሓደ ሚኒስተር ወይ ሚኒስትሪ ጉቡን ሕጋውን ዕማሙ መንዚዕካ ወይ ጎሲኻ ንኻልእ ናይ ግዳም ኣካል ከም ህግደፍ ጸጥታ ፍሉይ ቤት ፍርዲ ሓይሊ ዕማም ፍሉያት ውልቀ ሰባት ከም ኣማኻርትን ካልኦትን ፍሉይ ስልጣን ብምሃብ ዘይሕጋውን ዘይግሉጽን ኣሰራርሓ የዘውትር ዘድልይዎ መደባት ኣይትግብርን ኩሉ ሸተታቱ ንዕብየትን ረብሓን ኤርትራ ዘይኮነስ ንዕኡን ንስርዓቱን ዘርብሕ ጥራዩ ንኣብነት ኣብ ሚኒስትሪታት ወፃኢ ጉዳያት ፋይናንስ ዜና ምክልኻል ፍትሒ ማዕድን ሃማመትአ ሃማድአ ሃኮስን ካልኦትን ንርአ ኩሉ ፖሊሲታቱን መደባቱን በቲ ስርዑን ንቡርን መስመር ኣይትግበርን ብጎኒ ወይ ብኣቋራጭ ጥራዩ ዝፍጸም ገለ ሚኒስትሪታት ከም ሚኒስትሪ ጉዳያት ወፃኢ ዜናን ምክልኻልን ካልኦትን ንኣዋርሕ ዘይኮነስ ንዓመታት ብዘይ ሚኒስተር ወይ ወግዓዊ ላዕለዋይ ሓላፊ ከምኡውን ናይ ገለ ኣገደስቲ ሃገራት ከም ሕብራት መንግስታት ኣሜሪካ ጀርመን ኢማራትን ካልእን ኤምባሲታት ድማ ብዘይ ወግዓዊ ኣምባሳደር ክጓዓዛ ምርኣይ ኣብ ኤርትራ ገለ ላዕለዎት ሓለፍቲ ክልተ ወይ ዝተደራረቡ ዓበይቲ ሓላፍነታት ይስከሙ ካልኦት ድማ ብዘይ ስራሕ ንዓመታት ይድስክሉ ወይ ይዕርፉ ካልእ ምርኣያታት ስግንጢርነት ኣካይዳ መንግስቲ ኤርትራ ሰባት ኣብ ሜት ማእሰርቲ ከም ኣቕሑ ብሕድሪ ተዋሂቦም ዝእሰሩን ዝፍትሑን ብዘይ ፍርዲ ንዓመታት ዝሳቐዩን ፍርዶም ዘይንገሮምን ኣለዉ ፍጹም ኣምር ናይ ሕጊ ዘይብሎም ጀነራላትን ወተሃደራዊ መኮንናትን ንፍሉይዶ ወተሃደራዊ ቤት ፍርዲ ከም ዝመሰሎም ብመምርሒ ውልቀ መላኺ ክዳኒሉ ንርኢ ገለ ሰባት ናይ ሕልና እሱራት ወይ ቅጹዓት ተባሂሎም ብዘይ ደሞዝ ዝሰርሑ ካልኦት ድማ ዝደስከሉ ወይ ኣብ ምስግጋር ስራሕ ዘለዉ ከይሰርሑ ንዓመታት ደሞዝ ዝወስዱላ ንኤርትራ ኣብ ገድሊ ኾነ ሃገራዊ ኣገልግሎት ዝኾነ እጃም ዘይበርከቱን ብማዕዶ ጥራይ ዝፈልጥዋ ስለ ዘውደኽደኹን ንረብዓ መላኺ ስለ ዝሰርሑን ጥራይ ዓበይቲ መዝነታት ከም ኣምባሳደርን ካልእን ዝዕደሉላ ሃገር ኮይናላ ንባዕሉ መራሒ መንግስቲ ኤርትራ ብፕሬዚደንት ዝስመ ውልቀ መላኺ ኢሳያስ አፈወርቂ ከም ሰብ ኩቱር ኣንነት ሜጋሎማንያ ጭካነ ዘይንቡርነት ኤራቲክ ወይ ስስዐ ዝኣመሰሉ ጠባያት ዘለዎ እዩ ብኣተሓሳስቡ ከምቲ ሓደ ኣሜሪካዊ ዲፕሎማት ኣብ ሓደ ጋጣሚ ኤምባሲ ቻይና ኣብ ኣስመራ ብዝተዛረቦን ካልእን ተመርኪሱ ዘቕረቦ ጸብጻብ ኣኽራሪ ሰዓቢ እምነት ማኦነት ወይ ማርክሰ ሌኒናዊ ሰረት ዘለዎ እዩ ቻይና ንባዕላ ነቲ ናይ ማኦ ኣረጊት ስነ ሓሳብ ደርብያ ካልእ ዘዋፅኣ ግብራዊ ኣካይዳ መሪፃ ብቁጠባን ቴክኖሎጂን ሰጊማ መነባብሮ ህዝባ ኣመሓይሻ ጽቡቕ ትንህራላ ኢሳያስ ግን ነዚ ናይ ሕጂ ናይ ቻይና ኣካይዳ ዘይኮነስ ነቲ ናይ ትማሊ ናይ ሱሳታትን ሰብዓታትን ኣተሓሳስባ ማኦ እዩ ዘድንቕን ዝፈቱን ብኡ ዝምራሕን ንዓለም ጌና ብናይ 1970ታት ናይ ዝሑል ኩናት ኣመለኻኽታ ዝምራሕን ስለ ዝመስል ከዓ እዚ ንኤርትራን ንጎረባብታን ኣዝዩ ሓደገኛ እዩ ኣብ ታሪክ ቃልሲ ኤርትራ ኢሳያስ ዝፈጸሞም ወይ ዘበርከቶም ኣወንታዊ መዳያት ንተመራመርቲ ታሪክ ዝብድህ ግድል እዩ ገበናቱን ግፍዕታቱን ግን ዝኾነ ኤርትራዊ ሕፃንን ሽማግለን ከይተረፈ ብማዕርነት ኣስተመቕይዎ እዩ መዓልታዊ ስርዓት ውልቀ መላኺ ኢሳያስ ንኹሉ ክፋላት ሕብረተሰብ ኤርትራ ጾታ ብሄር እምነት ዕድመ
مويا وزته كين حفن كيفلين يأسرن يقتلن يدسكلن يساقوغن يساقوغن يواردن بحفش قدما يساقن يشوكونن سلازوليو قدايو أب أهقراوي بيت فردي بقبنات كينات كخصص قبقو إسياس زبالون نسون سرعاتون زقبروا قبنات مزرزارن قزي مدفايو سرعاتو خقرم كم حيش ويكتس اقان دليت تخقلو يخون بقعات سلازيبلو بمسرتو تقاليو نسونا تحساسبون بمسرتو كتفقل لوام أبزق وانزي منغستي إرترا ملكتات نيزو دقزلو منغستي زحبرو ملكتات كم جاملهو مأسرتن جهزت مسلاتن أسفحو ويركب كمون كنت أباون محبراون كنتات هزبي ببقزيونا مررن إن خفئن يخيد اللو زيوم تقبرات زياتهم هزبنا نتي شافلقوا زلو ملاخ سرعات بزيادة نهرين خقالس دفافو دا أمبر زدهلون زجاجونا يكونن سلازي كلها أوشتن واتأنزل لغا هزبي إرترا بحبر دلاي فتح دما بفلاي نزب قمت أتيخا منغستي إرترا هقدف وزتيلكا أب كندم هوتات أب قناون دقاقتن فللياتن زرزراتن قزيخان قلبت كان أب كندم بخان نمانغستن سلفن إسياس أفوركي انتاينتون عقمون مزينكا بحقي قوانقوان مافياوي مسالت أولك أملاخن مخانو ترديكا نزم الكاو سرعات نموقاد حدنت كاتريركا بعتبتن بتوفاينتن سرح تقالس سلنا على مرقيا نبلو كابس دبلو سوادق خوخوب حسو كبلو تفر زي وعلو وتي تمال تمال دمسا ودنايو تاريخ ستما قتلنا وتاريخ سردمنا تاريخ فردمنا قربان عنا ساعتنا رقيصهم كابكي زينا كانت تاريخ فلو قبلنا عالم كتسننا أبا عالم كلنا كما يدي عينا قرمنا له جبت اللي بعالم حيلنا زدمقه زري تاريخنا يحمتي زر حقه زانتا لنا نحنا قلم زد سنققه كوخبين دلل تحاي مسبرقه ريحاني رسبنا توادقه دم كينا دراينة كمزا زي الحقه تزد الحنزات مستوى رارقه نبقى دام شتو ورحمت دمقه تاين عنا قتلنا درقي دبنا زي بلو بركن تبرقي بسلنا على مرقيا نبلو كابس دبلو وسوادق خوخوب حسو كبلو تفر زي وعلو بتي تمال دمسا ودنايو تاريخ ستما قدنا تاريخ تسردمنا تاريخ فردمنا قربان عنا ساعتنا رقيتهم كابكي زينا هرس تاريخ فلو خلنا علم كتسننا أبا عالم كلنا كما يدي عينا قرمنا له قزاي
نندي قاري حولنا ندد ردا زي مصر ولا حاد بيتنا ندي تاتمال تمثل بلبو بحر لام كمسو عساك زحلبو كم زي سددوا لنا عم استنقادو تاريخ مسكسب ناس برت كبلو قادو فتحي خبعتسو زرهتو فرادو من كل عيد هتو برد من عنددو نقطع القفلات بحلونا اللامد كم زي سودد بينات مسورورو والتحيسكم يدو مصوم زعردة كان دل زمان سبالو تندده أماني قرم وهري في حامته وهلده ستة محرفة حم كسل ينتبله بابونا ينتايون حرير زفن كله نايت زر تاريخ كلنا عصادو فرخ بالترسنا فرات ناميده ولا بنا مسل كمسل ترزرقي فرادو زمنا سبقرنا حقي صلانا زبلو أبهم زرغقي وتروف رعمت فتحو زدغقي فتيو زي كناسو كم زي تجفلقي موت صلاي كبل سن تساحقي موت صلاي كبل سن تساحقي كله واشتقرنا في شيخ نفل تنعاتي قرمانا قرمنا قرمنالو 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 قربانانا ناتناي خبانا عن ثغور مسوير نايدة محلنا قبال تغوينو تايكل زيناتنا تاريخ يزجنو انبانا بحرنا فرسكم كنا تنقل نادكي حمد بتاريخ زانتا قبر حقي قرمنالو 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 la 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 إرثراويان أنا بخاتكم يا تاينا نخون دلنا أخواتي أبشق مساق الصارون قتلون دوي نارينا يوم تاينا نخون دلنا زين زين بارابر حدا سبعيدو مخانسينا برتا بيدنا تقيتا بيدنا انت اينا خوينا كمز خوينا تعنزيزنا تفزيزنا دلنا موخ علموس كتبا خيتو قبرو الكازر بالو دي سانيحهم كعمس جيد عدسوو خيتو سوقدو خيتو عطو خاقو بليهم كلها عقا جزا خوف كتب ليح تعدسويا مالتي تسي حزب إريترا سرخ عطوكم سرهم حفا بلكم عطوكم أبطاتكم مسلو أبطاتكم اسم برجاقاني أم نيرم عدنا ناس إريترا إلى مستقالسون استواقون يوم برد استوقسي يوم فسو استخاتكم كاحدي فسوء تبارابرو منيتن ولادكم دي جعوي زلو منيتن سبعيك دي جعوي زلو نحوخ نودخ دي جعوي زلو سبيتي عاتيقا ختتسألو عن سبعيك عخت بارابرو اللوح تسو بدين كامات حرام يكونن أبو شيخ مسايلهم بعقيدانا بدين ناس مزعن موتوين علو ما سرت ترايزي يكون إلهم الله يرحمهم كيدهم حجي خاسي موز فرح مني صباح نقوه متسندي وخاوكيحو ما تكوب على خدمت يا مع الداخلة زي ما عرتز موت سبك عيالن زي ما عرتهم أي تموتونيهم زي ما عرتهم أي تموتون ولا أنت تعسركم ولا أنت فراروحكم تيد حزهم كرحيزهم أي تموتونيهم أي تفرحوا تسو تبارابرو
ደገ ዘሎ ደኣሞ እንዳጎይ መጽኸ ተዓርቆኩም እንካኣትሆን ኣይኮነን ደገ ዘሎ ክሕግዘኩም እዩ ብገንዘብኹን ብብረትኹን ብሞራርኹን ተሱ ዓዲ ዘለኹም ባዕልኹም ኣይተእትውላ ዝሐመቕ ስረኹም ሸጣብልዋ ስረኹም ዕጠቕዋ ስረኹም ክትፈትሕዋ ብልኩም ጀጋኑ ደቂ ጀጋኑ ኢኹም ከምታ ጅግንነት ናይ ኣባሓጎታትኩም ከዓ ሕጂ ክትገብርዋ ኣለኩም ህዝቢ ኤርትራ ተስኡ ዋ ደርጊ ካሁም ይገበረ ደርጊ ከምኡ ኢሉ ይገፈፈል እዚኦም ከንታዮም እንታዮም እዞም ምጅርምን መፅኦም ዘለዉ ተስኡ ኣይትፍርሑ ክትፈርሑ ብልኩም ሞት ክትፈርሕዋ ብልኩምን ክትስኡ ኣለኩም ፍራሕ ኤርትራዊ ደኸለ እዩ ተስኡ ሰላማዊ ሰልፊ ከዓ ግበሩ ውፁ ሰላማዊ ሰልፊ ግበሩ ሰብ ከዓ ጠጠው ይብል ሕግዘኩም እንታይ ኾንኩም ተይሎምኩም ትሽግርኩም ትነግርዎም ህዝቢ ኤርትራ ብኩሉ ተፀፊዓ ተቐጢታ ቶም ክስታን ወይ ጥዒምዎም የለን ሆስፒታል ዓጽሎም ቀሸም ኣስረሎም ሞባኦም ሕድጎም ስለ ዘሎ ንሶምን መሪርዎም ብሓደ ኾንኩም ተስኡ ይሕዋትና ንተስበልዎም ተስኡ ተባራበሩ ህዝቢ ኤርትራ ኣጆኹም ተቃጺልና ልብና ረቢ የቃጽሎም ርጉማት በጃኻትኩም ስንፍናን ሕምቅነትን ኣይተርእይዎም እዚ ፍርሒ ተርእይዎም ተስኡ ተባራበሩ በጃኻትኩም ኣይትሕፉርና ብዝሙሽሙሽ ስዳሞ ዲን ዘይብላ ሃገር እንዲ ክገብራ ደልዩ ዘሎ ኣበላሽ ክገድፋ ኣበላሽ ወዱና ወላ ኣኼራ ሶርያ ኣይትሓዙለይ ኮነ ይስደዳ ወላ ብኤርትራ ትብጻሕ ናብ ኤርትራ ክትበጽሕ ይኸዓደሊ ገንዘብኩም ኣክቡ ኣይትሃብዎም ፐርሰንት ታዕሪፋ ካብቲ ዘለዎ ከፊእኩም ዘሎ ዝሓሸ መጻኩም ኣይክእልን እዩ ታዕሪፋ ክሕግዝኩም ከማን ኣይከኣሉን ዘሞሻ ምሽ እንዳግደብ ኣይሕግዝኩም እዮም ውሽጥና ብደገን ዘለና እዚ ጉዳይ መጽኡ ዘሎ በብሓደ ሰብ ወሓደ ይትበሃል ዝግበር ዘሎ ጉዳይ ንኹላህና ዝምልከት ጥራይ እስላም ዘይኮንኩም ኣሕዋትና ክርስቲያን ወይን ቅድሚ ሕጂ ከም ዝተዛመሰለ እንዳፈለኻ ኣቕሽሽቲ ይኹን ካሊእ ማእሰርትን መቕተልትን መጽኡ ሕጂ ናብዛ ዲን ልእስላም ንመስጊድ ዕፀው ትበሃል ኣይትጠቡ ማለት ኣይትስገዱ ማለት እዩ ኣይትስገዱ ማለት ከዓ መስጊድ ዕፀው ማለት እዛ ጉዳይ እዚኣሲ ከመይ ክሪኣ ህዝቢ ኤርትራ ብምሉ ቅድሚ ሕጂ ወይን ከም ዝተዛመሰለ ተራእዩ እዩ ኣብ ኩሉ ትፍዕታት ዝወርድ ዘሎ ሕጂ ከዓ ናብ መስጊድን ናብ ቤተክርስትያንን ኩሉ ብዕል ማሕረምትን ምዕፃውን ይዝረአ እዚ ስቕልካ ዝረአ ይኮነን ንኹሉ ህዝቢ ህይወት ዘለዎ ህዝቢ ኣብ ውሽጥና ብደገን ህዝቢ ኤርትራ ዝምልከት ብቐሊል ዝረአ ጉዳይ ኣይኮነን ጭን ኢልካ ሰሚዕካ ኣለዉ የለውን ኢልካ ዝግበር ጉዳይ ቀሊል ጉዳይ ኣይኮነን እዚ ከዓ ሃገር እዩ እቲ ሃይማኖት ከዓ እቲ እስላማይ ብዲኑ እቲ ክርስትያናዊ ብሃይማኖቱ ዝግበር ዘሎ ብእሱ ገጅፍ ግፍዒ ደቂስካ ዝግበር ጉዳይ ኣይኮነን ክንሪኦ ዝግባአና እዩ ደስ كبراتن كبران سمعتنا لو مزبلنا يوم تحسطوتاتنا زوم استخداتلكم كينوم نمكتتالكم عزينا نمسكن زمت صومن بخالد حسطينا خنرخب كساب شعو السلام كنه نقول لنا